ኣሜሪካ ኣብ ልዕሊ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ሎሚ ሓሙስ እገዳ ከም ዘንበረት ኣፍሊጣ። ኣሜሪካ ኣብቲ ኣውፂኣቶ ዘላ መግለጺ ጀነራል ዓብዱልፈታሕ ኣልቡርሃን ኩናት ክናዋሕ ከምኡ ድማ ብሰላማዊ ዘተ እቲ ኩናት ንኽዛዘም ኣይሰርሐን ብምባል ኣብ ልዕሊኡ እገዳ ከተንብር እንከላ፣ ንሰራዊት ሱዳን ኣፅዋር ኣብ ልዕሊ ዘምፅኦ ትካላት እውን እገዳ ኣንቢራላ። ብሰንኪ እቲ ንኣስታት 2 ዓመታት ዝቕጽል ዘሎ ኩናት ኣብ ሱዳን ከቢድ ጥሕሰት ሰብኣዊ መሰላት ከም ዝተፈጸመ ዝግለጽ ኮይኑ፣ ኣብ ዝሓለፈ ቀረባ መዓልታት ከኣ ኣሜሪካ ኣብ ልዕሊ ኣዛዚ ሓይልታት ቅልጡፍ ደገፍ ጀነራል መሐመድ ሓምዳን ደግሎ እገዳ ኣንቢራ ምንባራ ዝዝከር እዩ። ሕጂ ከኣ ኣብ ልዕሊ ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን እገዳ ምንባራ ኣሜሪካ ንኽልቲኦም ወገናት ዕላማ ትገብር ከም ዘላ ዘርኢ ምዃኑ እዩ ዝግለጽ። ኣብቲ ኣብ ልዕሊ ጀነራል ዓብዱልፈታሕ ኣልቡርሃን ኣንቢራቶ ዘላ እገዳ ኩናት ንኽናዋሕ ገይሩ ናብ ሲቪላዊ መንግስቲ ዝወስድ መንገዲ ድማ ኣይመረፀን ክትብል እያ ኣብ ልዕሊ ኣብ ኣሜሪካ ዝርከብ ወይ ኣሜሪካ እትቆጻጸሮ ንብረቱ እገዳ ተነቢሩ ምህላው ዝገለጸት። ነዚ ኣመልኪቱ ክሳብ ሕጂ ሰራዊት ሱዳን ግብረ መልሲ ኣይሃበን ኣሎ። እዚ ከምዚ ኢሉ እንከሎ ድማ ኣሜሪካ ኣብ ልዕሊ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን እገዳ ኣንቢራትሉ ኣብ ዘሎ ግዜ፣ ሰራዊት ሱዳን እዚ ኩናት ካብ ዝጅምር ኣትሒዙ እንተወሓደ ክልተ ግዜ ኣብ ልዕሊ ሓይልታት ቅልጡፍ ደገፍ ብዓለም ለኻዊ ሕግታት ዝተኸልከለ ቀመማዊ ኣፅዋራት ከም ዝተጠቀመ ማዕከን ዜና ኒውዮርክ ታይምስ ንኣርባዕተ ላዕለዎት ሰበ ስልጣን ኣሜሪካ ጠቒሳ ሓቢራ። እታ ማዕከን ዘርጊሓቶ ኣብ ዘላ ፍሉይ ጸብጻብ፣ ኣብ ሱዳን ኣብ ምሕድግ ዝበለ ከባቢ ኣብ ዝነበረ ኩናት ሰራዊት ሱዳን ኣብ ልዕሊ ሓይልታት ቅልጡፍ ደገፍ እጉድ ቀመማዊ ኣፅዋር ከም ዝተጠቀመ እቶም ናይ ኣሜሪካ ሰበ ስልጣን ከም ዝሓበርዋ ክትገልጽ እንከላ፣ እቶም ናይ ኣሜሪካ ሰበ ስልጣን ከኣ ሰራዊት ሱዳን ነዞም እጉዳት ቀመማዊ ኣፅዋራት ነታ ህዝቢ ብብዝሒ ዝጥቀመላ ከተማ ካርቱም ንምቁጽጻር ህዝቢ ብብዝሒ ኣብ ዝቕመጠሉ ከባቢ ከይጥቀሙ ስግኣት ከም ዘለዎም ገሊጾም። ይኹን እምበር ሰራዊት ሱዳን እንታይ ዓይነት ቀመማዊ ኣፅዋራት እዩ ተጠቂሙ ብዝምልከት ዝርዝር ሓበሬታ ኣይተዋሃበን ኣሎ። ትካላት ሰብኣዊ መሰላት ድማ እዚ ኣብ ልዕሊ ሰራዊት ሱዳን ተነቢሩ ዘሎ እገዳ ነቲ ሰራዊት ኣቆጢዑ ከም ግብረ መልሲ ኣብቲ ዝቆጻጸሮ ከባቢታት ምግዳብ ትካላት ሰብኣዊ መሰላት ከይገብር ከም ዝሰግኡ ሓቢሮም ኣለዉ። እቶም ብዛዕባ እዚ ሰራዊት ሱዳን ቀመማዊ ኣፅዋር ተጠቂሙ ብምባል ነዛ ማዕከን ሓበሬታ ዝሃቡ ናይ ኣሜሪካ ሰበ ስልጣን ድማ ነቲ ኣፅዋር ንኽጥቀምዎ ካብ ጀነራል ዓብዱልፈታሕ ኣልቡርሃን ፍቓድ ከም ዝረኸቡ ብሩህ እዩ ከም ዝበሉ እውን ሓቢራ ኣላ። እዚ ይኹን እምበር ኣምባሳደር ሱዳን ኣብ ውድብ ሕቡራት ሃገራት ኣልሓሪስ እድሪስ ኣልሓሪስ ሙሐመድ ኣብ ዝሃቦ ግብረ መልሲ ነቲ ክሲ ብምንጻግ ሰራዊት ሱዳን ዝኾነ ቀመማዊ ኣፅዋር ኣይተጠቀመን ክብል እንከሎ፣ ብኣንጻሩ ግን ነቶም ምልሻ ኢሉ ዝጠቐሶም ሓይልታት ቅልጡፍ ደገፍ ከም ዝተጠቀምዎ ይከሲሱ። ዓለም ለኻዊ ትካል ዶብ ኣልቦ ሓካይም ድሕሪ ኣብ ክልተ ዞባታት ደቡብ ሱዳን ዘጋጠሞ መጥቃዕቲ ኣብታ ሃገር ስርሑ ደው ምባሉ ኣፍሊጡ። ትካል ዶብ ኣልቦ ሓካይም ሰራሕተኛታቱ ኣብ ክልተ ዞባታት ካብ ዕጡቓት ጉጅለ መጥቃዕቲ ከም ዘጋጠሞም ክገልጽ እንከሎ፣ ኣብ ደቡብ ሱዳን ዝነበሮ ንጥፈታት ድማ ደው ኣቢሉ ምህላው እዩ ሓቢሩ። እቲ ዘይመንግስታዊ ናይ ግብረ ሰናይ ዝኾነ ትካል ሽዱሽተ ሰራሕተኛታቱ ኣብ ዞባ ላዕለዋይ ናይል ትማሊ ረቡዕ ንሆስፒታል ዝኸውን ቀረባት ድሕሪ ምብጽሖም ኣብ ጉዕዞ እንከለዉ መጥቃዕቲ ከም ዘጋጠሞም እዩ ሓቢሩ። እቲ ዘይመንግስታዊ ትካል ነቲ መጥቃዕቲ ብዝምልከት ኣብ ዘውፅኦ መግለጺ፣ መንነቶም ዘይተፈለጡ ዕጡቓት ናብተን ጃልባታት ብምትኳሶም እቶም ሰራሕተኛታት ዶብ ኣልቦ ሓካይም ናብ ሩባ ዘሊሎም ክኣትዉን ሓምቢሶም ኣብ ጥቕኦም ናብ ዝነበረ ዓዲ ሃዲሞም ይብል። ሓደ ኣባል ሰራሕተኛ ቆሲሉ ከም ዝሃደመ እውን ወሲኹ ይገልጽ። ሓላፊ እቲ ገባሪ ሰናይ ዝኾነ ትካል ጨንፈር ደቡብ ሱዳን ሰናይ ዘከርያ መወትያ፣ ኣብ ሰራሕተኛታት ክንክን ጥዕና ዘጋጥም ከምዚ ዝኣመሰለ መጥቃዕቲ ተቐባልነት የብሉን። ነቶም ኣብ ደቡብ ሱዳን ዝሰርሑ ዘለዉ ናይ ግብረ ሰናይ ትካላት ከኣ እዚ ህኮት ዝመልኦ ሃዋህው ምዃኑ እዩ ዘጉልሕ ክብል ነቒፉ። ዶብ ኣልቦ ሓካይም ናብ ርሑቕ ከባቢታት ዞባታት ናስርን ኦላንጋን ደቡብ ሱዳን ዘካይዶ ንጥፈታት ደው ከም ዘብሎ ገሊጹ ኣሎ። ቤት ጽሕፈት ትምህርቲ ክልል ትግራይ ካብ ትምህርቲ ዝበኾራ ተኸተልቲ እምነት ምስልምና ዝኾና ተምሃሮ ኣኽሱም ክቕጽላ መምርሒ ሂቡ። ኣብ ከተማ ኣኽሱም ዝርከባ ኣርባዕተ ኣብያተ ትምህርቲ ኣመንቲ ተኸተልቲ ምስልምና ዝኾና ተምሃሮ ሕጃብ ለቢሰን ከይመሃራ ድሕሪ ዝገበሮ ክልከላ፣ እተን 159 ተምሃሮ ሕጃብ ለቢሰን ትምህርተን ክቕጽላ መምርሒ ተዋሂቡ ኣሎ። ቤት ምኽሪ ጉዳያት ምስልምና ክልል ትግራይ ድማ ንቤት ጽሕፈት ትምህርቲ ከተማ ኣኽሱምን ከልኪለን ዝተባህላ ኣርባዕተ ኣብያተ ትምህርትን ከሲሱ ኣሎ። ቤት ፍርዲ ኣኽሱም ድማ ነቶም ከልኪሎም ዝተባህሉ ኣብያተ ትምህርቲ ውሳነታቶም ንሃገራዊ ሕግታትን መሰረታዊ መሰላትን ዝጻረር እዩ ብምባል ቤት ጽሕፈት ትምህርቲ ከተማ ኣኽሱምን እተን ኣርባዕተ ኣብያተ ትምህርትን ናብ ቤት ፍርዲ ቀሪቦም ቃሎም ክህቡ ጻውዒት ኣቕሪቡ ኣሎ። ቤት ፍርዲ ከተማ ኣኽሱም ነቶም ኣብያተ ትምህርትን ንቤት ጽሕፈት ትምህርቲ እቲ ከተማን ንዕለት 24 ናይዚ ወርሒ እዩ ናብ ቤት ፍርዲ ቀሪቦም ነቲ ተኸሲሶምሉ ዘለዉ ጉዳይ ቃል ክህቡ ጸዊዑ ዘሎ። ብርክት ዝበላ ተኸተልቲ እምነት ምስልምና ዝኾና ተምሃሮ ኣብ ዝሓለፈ ቀረባ መዓልታት ብኣርባዕተ ኣብያተ ትምህርቲ ሕጃብ ተኸዲንክን ኣብ ቤት ትምህርቲ ተኣትዋን ኢኽን ምስ ተባህላ ተቃውሞአን ከስምዓ ዝተረኣያ ኮይነን፣ ላዕለዋይ ቤት ምኽሪ ጉዳያት ምስልምና ትግራይ ድማ ነቲ ጉዳይ ብሰላማዊ መንገዲ ስጉምታት ክወስደሎም ምዃኑ ኣጠንቂቑ እዩ ጸኒሑ። ገለ ካብቲ ዝወሰዶ ስጉምታት ከኣ ናብ ቤት ፍርዲ ክሲ ምቕራብ ኮይኑ፣ እቲ ቤት ፍርዲ ከኣ እቲ ውሳነ ንመሰላትን ቅዋምን ዝጥሕስ እዩ ብምባል ነተን ኣብያተ ትምህርትን ንቤት ጽሕፈት ትምህርቲ ከተማ ኣኽሱምን ጸዊዕዎም ኣሎ። ሂዩማን ራይት ዎች ዝተባህለ ጉጅለ ተሓላቒ ሰብኣዊ መሰላት ኣብ ሙሉእ ዓመተ 2024 ዝነበረ ኩነታት ኣመልኪቱ በብሃገሩ ጸብጻብ ኣውጺኡሎ ኣብ ዘሎ እዋን ኣብ ኤርትራ ለውጢ ኣይረኣኹን ክብል ጸብጻብ ኣውጺኡ። እቲ ዓለም ለኻዊ ዘይመንግስታዊ ትካል ሎሚ ኣውጺእዎ ኣብ ዘሎ ጸብጻብ ንናጽነት ርእይቶ፣ ሃይማኖትን ሓሳብካ ምግላጽን ሓዊሱ ሰብኣዊ መሰላት ምግዳብ ቀጺሉ ኣሎ፣ እቲ ገደብ ዘይብሉ ሃገራዊ ኣገልግሎት ድማ ቀጺሉ ኣሎ ኢሉ። ትካል ሰብኣዊ መሰላት ዝኾነ ሂዩማን ራይት ዎች ኣብቲ ንዓመተ 2024 ዝምልከት ኣውጺእዎ ዘሎ ጸብጻቡ ቀጺሉ፣ ዘይሕጋዊ ምእሳር፣ ብግዴታ ምዕፋንን ምጥፋእን፣ ብፍላይ ድማ ነቐፍቲ ዝኾኑ ውልቀ ሰባትን ስልጣን መንግስቲ ዘለዎም ኣካላትን ጋዜጠኛታትን ምቕያድ ቀጺሉ እዩ ዘሎ። ኣብ ወርሒ ነሓሰ ከኣ ነቲ ዲሞክራሲያዊ ጽገናታት ዝጽውዕ መጽሓፍ ድሕሪ ምሕታሙ ካብ 2018 ጀሚሩ ኣብ ትሕቲ ቀይዲ ዝጸንሐ ሚኒስተር ፋይናንስ ነበር ብርሃነ ኣብርሀ ኣብ ማእሰርቲ እንከሎ እዩ ህይወቱ ስኢኑ ኢሉ። ሂዩማን ራይት ዎች ቀጺሉ፣ መንግስቲ ሃይማኖታዊ ናጽነት እውን ገዲቡ እዩ፣ ንህጻናት ሓዊሱ ድማ ኣፍልጦ ዘይህቦም እምነታት ዝኽተሉ ውልቀ ሰባት ብዘይሕጋዊ መንገዲ ኣብ ዓመተ 2024 ኣብ ትሕቲ ቀይዲ የእትዩ ኢሉ። መንግስቲ ኣብ ወጻኢ ኣብ ዝርከቡ ኤርትራውያን ብዝገብሮ ምትእትታው ድማ ኣብ መንጎ ደገፍትን ተቃወምትን ፍልልያት ገፊሑ፣ ኣብ ገለ ኣጋጣሚታት ከኣ ዓመጽ ዝመልኦ ግጭት ኣጋጢሙ እዩ። ኤርትራውያን ካብዚ ንምህዳም ናብ ገለ ጎረባብቲ ሃገራት እኳ እንተተሰደዱ፣ ካብኡ ዝገድድ ግን ኣብ ጎረባብቲ ሃገራት እውን በደላት ገጢምዎም እዩ ኢሉ። ኣብ ሱዳን ከኣ ግጭት ቅድሚ ምግጣሙ ብኣማኢት ኣሽሓት ዝቑጸሩ ኤርትራውያን ዑቕባ ሓቲቶም ከም ዝነበሩ፣ ይኹን እምበር ኲናት ድሕሪ ምጅማሩ ገለ ካብታ ሃገር ክወጹ እንከለዉ፣ እቶም ዘይወጹ ድማ ብዝተፈላለዩ ሓይልታት በደላት ወሪድዎም እዩ ኢሉ። ብተመሳሳሊ እውን ናብ ኢትዮጵያ ዝተሰዱ ኤርትራውያን ስደተኛታት ኣብቲ ብግጭት ዝተሃስየ ክልል ኣምሓራ ሰፊሕ በደላት ይገጥሞም፣ ይጭወዩን ንብረቶም እውን ይዝመት ኣሎ ኢሉ። ሂዩማን ራይት ዎች ኣብ መወዳእታ ናይ ጸብጻቡ፣ ሰራዊት ኤርትራ ክሳብ ሕጂ ንገለ ክፋል ትግራይ ተቖጻጺሮም ኣለዉ ክብል እንከሎ፣ ኤርትራ ኣባል ባይቶ ሰብኣዊ መሰላት ውድብ ሕቡራት ሃገራት እኳ እንተኾነት፣ ምስ ወሰንቲ ኣህጉራውያንን ዞባውያንን ትካላት ሰብኣዊ መሰላት ምትሕብባር ኣብያያ፣ ብፍላይ ድማ ምስ ፍሉይ ራፖርተር ውድብ ሕቡራት ሃገራት ብዛዕባ ኩነታት ሰብኣዊ መሰላት ኤርትራ ምትሕብባር ኣብያያ፣ ከምኡ ድማ ምእታው ከሊኣያ ድሕሪ ምባል፣ ንኮሚሽን ሰብኣዊ መሰላት ኣፍሪቃ ድማ ዕሽሽ እያ እትብሎ ኢሉ። ከምኡ እውን ውሳነታት መሰላት ህዝብታት፣ ከምኡ እውን ለበዋታት ኮሚተ ሰብኣዊ መሰላትን ኮሚተ መሰላት ህጻናትን ዕሽሽ ኢላቶ እያ ብምባል፣ ኣብ ወርሒ ሓምለ ናይ ውድብ ሕቡራት ሃገራት ኮሚሽን ሰብኣዊ መሰላት ስልጣን ፍሉይ ራፖርተራ ኣናዊሕዎ ኢሉ። ትካል ሰብኣዊ መሰላት ዝኾነ ሂዩማን ራይት ዎች ዓመታዊ ብዛዕባ ኤርትራ ከምዚ ዓይነት ጸብጻባት ዘውጽእ ኮይኑ፣ ብወገን ኤርትራ ግን ነቲ እዚ ትካል ዘውጽኦ ጸብጻብ ጸለመ፣ ከምኡ ድማ ሽም ኤርትራ ንምድዋን ተባሂሉ ዝዳሎ ጸብጻባት እዩ ብምባል ምንጻግ እዩ ዝገጥሞ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።